እግዚኣብሔር ጾር ዘለና ሰባት ኢና። ኣብ መጽሓፍ ቅዱስና ንጥበብን ንምስትውዓልን ንፍልጠትን ንኹሉ ዓይነት ዕዮ ኣብ ወርቅን ብሩርን ኣስራዝን ንምዕያይ ጥበብ ክሓስብ፣ ንምዝናቕ ዝኸውን ኣእማን ክቐርጽ፣ ዕንጨይቲ እውን ንምድራብ ኩሉ ዕዮ ንምግባር መንፈስ ኣምላኽ መሊኤዮ ኣለኹ ኢሉ። ኣብ ኦሪት ዘጸኣት ምዕራፍ 31 ካብ 3 ክሳብ 5። መሊኤዮ ኣለኹ ኢሉ። ኩሉ ጥበብ ሂበዮ ኣለኹ። ኩሉ ኣብ ዓለም ዘሎ ጥበብ፣ ኩሉ ኣብ ዓለም ዘሎ ምስትምሃር፣ ኩሉ ኣብ ዓለም ዘሎ ርድኢት ካብ እግዚኣብሔር ዝመጽእ እዩ። ምኽንያቱ መሊኤዮ ኣለኹ ኢሉ እዩ እግዚኣብሔር። ኩሉ ክእለትና፣ ኣገልግሎትና ኣምላኽ ዝሃበና ንፍሉይ ኣገልግሎት እዩ። ሊቃውንቲ ዓለም ንነፍሲ ወከፍና ዘለና ይፈልጡና እዮም። ከም መጽናዕቲ ከም ዝበልዎ እግዚኣብሔር ብፍሉይ ገይሩ ዝፈጠረና ሓንጎልና 100 ትሪልዮን ሓቅታት፣ 150,000 ውሳኔታት፣ ኣፍንጫና ልዕሊ 10,000 ዝተፈላለየ ጨና ከሸትት ዝኽእል፣ ሕዋሳት ኣካላትና ሓደ ኣብ ርእሲ 250,000 ናይ ኢንች ክድህስስ ዝኽእል ፍሉያት እነደንቕ ሓሰብትን ለበውትን ፍጡራት ንኣገልግሎት እግዚኣብሔር ዝተመደብና ኢና። እግዚኣብሔር መዓር ገይሩ እንተፈጢርካ ነታ መዓርኻ ክትጥቀመላ ክትክእል ኣለካ። እግዚኣብሔር ሓጋዚ ገይሩ እንተፈጢሩካ ነታ ምሕጋዝካ ክትጥቀመላ ክትክእል ኣለካ። እግዚኣብሔር ከተጽሪ እንተኣዚዙካ ነታ ኣጽረትካ ክትጥቀመላ ክትክእል ኣለካ። እንተዘይኮነ ቦታኻ ክፉት እዩ ዝተርፍ። እቲ ንስኻ ክትሰርሓሉ እግዚኣብሔር ዝፈጠረካ ኣገልግሎት ክፉት እዩ ዝተርፍ። ዝትክኦ ኸዓ ወላ ሓደ የለን። ስለዚ ኣብ ቅድሚ ጎይታ ኩሉ ግዜ ቦታኻ ክፉት ኣሎ እናተባህልካ፣ እናተሓተትካ፣ እናተወቐስካ ትነብር። ስለዚ እግዚኣብሔር ኣብ ቦታኻ ምስ ሰኣነካ ኣብ ካልእ ቦታ ኣለኻ ማለት እዩ። ኣብ መን? ኣብቲ ጸረ እግዚኣብሔር ዝኾነ። ምኽንያቱ እቲ ምሳይ ዘይኮነ ኩሉ መቐናቕንተይ እዩ። ኣብቲ ኣገልግሎት እግዚኣብሔር ስለ ዘየለኻ። ብዙሓት ሰባት ኣነ እንታይ ክእለት ኣለኒ ይብሉ እዮም። ነፍሲ ወከፍ ከምቲ እተቐበሎ፣ ቅዱስ ጴጥሮስ ዝጸሓፎ፣ ከምቲ እተቐበሎ ውህበት ጸጋ ከም ሕያዋይ መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። እንታይ ኣለኒ? ኣነ እንታይ ይኽእል? ትኽእላ ነገር ኣላ። እግዚኣብሔር ንዓኻ ክፈጥረካ ከሎ ግዜ ወሲዱ፣ ሰዓታት ወሲዱ ኣብ ማህፀን ኣዴኻ ክስርተካ ከሎ ትኽእሎ ነገር ገይሩ ፈጢሩካ እዩ። እንተዘይሓቢእካ። ሓንቲ ሰበይቲ ነይረን፣ ኣብ ኣስመራ ከለኹ እቲ እንዳ ቤተክርስትያንና ቲራቮሎ እንዳ ኢየሱስ ኣብቲ ቀጽሪ ቤተክርስትያን እየን ዝቕመጣ። ዓባይ ሰበይቲ እየን፣ ኣደይ ቅቡእ ትበሃላ። ሕጂ ሕምምቲ እየን። ካብዚኣን ናብዚኣን ኣይከዳን እየን። ከይደን ዋላ ኣብቲኣ ከይደን ሸንኮለል ኢለን ይወድቃ። ዳሕራይ ኣነ ተማሃራይ ኣብቲ ቤተክርስትያን ይመላለስ እየ ማለት እዩ። ብሽክለታ ነይራትኒ። ኣደይ ቅቡእ ከይንሓትትክን ኢለን ኣብ ብሽክለታ ስቐል ክብል እየ። ከይንሓትትካ ገብረልካ ወደይ ከይንሓትትካ ኢለን ኣደይ። እግዚኣብሔር ይመስገን ደሓን ተሓዲርክን ኢለ። ጽቡቕ ደሓን ሓዲርና እግዚኣብሔር ይመስገን። ኣነ ካብዚኣን ናብዚኣን እናኸድኩ ነዚ ዓለም እነብር ኣለኹ። ሓሓንቲ ጣይታ ጣይታ ንድረር ኢለናኒ። ኣነ ኣቦ ጸጋይ ዝበሃል ከዓ ነይሮም ሓደ ዓቢ ሰብኣይ። ዓቢ መጠምጠሚኦም ምናልባት ትፈልጥዎም ትኾንኩም ኣብ ቲራቮሎ ዕምበባ ኩላ ግዜ ጻዕዳ እዮም ዝኽደኑ። ካቦኦም ጻዕዳ፣ ክዳውንቶም ጻዕዳ፣ መጠምጠሚኦም ዳርጋ 3-4 ሜትሪ እያ ትኸውን፣ ግን ከምዚ በቃ። ሕጂ ኣብ እግሮም ከ ሸበጥ ጥራሕ እዮም ዝገብሩ። ካልእ ኣይገብሩን። ኣቦ ጸጋይ ከዓ ይነብርዋ ነዛ ዓለም። ከምዛ ናትካ ሳእኒ ከይገበሩ ሸበጥ ገይሮም ኮለል ይብልዋ። ንስኻ ከዓ ገሪምካ ልደይ ትነብራ ነዛ ዓለም ብሽክለታ ጌርካ ኮለል ትብላ። ኣቦ ቀሺ ኣማኑኤል ዝበሃሉ ከዓ ነይሮም ናቀሺ። ሃብታም እዮም፣ ነጋዳይ መኪና ኣለዎም። ናይቲ ቤተክርስትያን ኣቦ ወንበር እዮም። ኣቦ ቀሺ ኣማኑኤል ከዓ ነብርዋ ነዛ ዓለም ዳርጋ ኣብ ሰሙን ሓንሳብ ኣዲስ ኣበባ በፂሖም እዮም ዝመፁ። ሃብታም ነጋዳይ እዮም፣ ናይቲ ቤተክርስትያን ኣቦ ወንበር እዮም። ኣቦ ቀሺ ኣማኑኤል ከዓ ነብርዋ ኣነ ኣብዚ ኣብ ኮፊ ኣዲስ ኣበባ በፂሖም ብሓንቲ መዓልቲ ዝመፁ። ኩላትና ግን ሓንቲ ጣይታ ተደሪብና ንሓድር ገብሩ ወደይ ኣለና ኢለና። ስለዚ እግዚኣብሔር ከምቲ ዝሃበካን ከምቲ ዓቐንካን ከምቲ መጠንካን ኢኻ ትነብር። ግን ኣብኡ ከለዋ ኣገልግሎት እግዚኣብሔር ኣይገድፋን። ኣገልግሎት እግዚኣብሔር የገልግላ። ሽምዓ ተመጽያ ካብ ቤተክርስትያን ይቕበላ፣ ኣገልግሎት የለ። ጥዋፍ ተመጽያ ካብ ቤተክርስትያን ይቕበላ፣ ሞባእ ተመጽያ ካብ ቤተክርስትያን ይቕበላ። ንሕና ከተመጽያ ንቕድስ ንውድስ፣ ነገር ግን ንሰን እዚኣ ከምኡ ክንሰርሕ። ስለዚ ነፍሲ ወከፍ ሰብ ነናቱ ህያብን ነናቱ ኣገልግሎትን ኣለዎ ማለት እዩ። ኣምላኽ ንኣገልግሎት ኢሉ ብዕላማን ብመደብን ንኣገልግሎት ንኽብሩ ስለ ዝኾነ ብሓጎስ ተቐበሎ እምበር ምስ ኣምላኽ ኣይትማጎት። ኣብ መጽሓፍ ቅዱስና ሮሜ እንታይ ኢሉ ምዕራፍ 9፣ ወይ ጋዶ ኣታ ሰብ ንኣምላኽ ክትማጎት ኸ ንስኻ መን ኢኻ? ግቡር ዶ ነቲ ገባሪኡ ንምንታይ ከምዚ ጌርካ ሰሪሕካኒ ይብሎ እዩ? ወይስ ሰራሒ መሬት ዶ ካብ ሓደ ጽጉር መሬት ገሊኡ ንኽብረት ገሊኡ ንሓሳር ዝኸውን ኣቑሑ ክሰርሕ ኣብቲ መሬት ስልጣን የብሉን እዩ? መሬት ዝሰርሕ ገሊኡ ጀበና ክሰርሕ ይኽእል፣ ገሊኡ ገሊኡ ክሰርሕ ይኽእል፣ ገሊኡ ዕትሮ ንእሽቶ ክሰርሕ ይኽእል፣ ገሊኡ ጣንቂ ክሰርሕ ይኽእል። ዝኾነ ዓይነት ክሰርሖ መሰል እዩ። ስለምንታይ ከምዚ ጌርካ ሰሪሕካኒ ናይ ምባል መሰል የብሉን ዝስራሕ። ስለዚ እግዚኣብሔር ንዝኾነ ንገሌና ካህናት ክገብረና ይኽእል፣ ንገለ ጳጳሳት ክገብሮም ይኽእል፣ ንገለ ምእመናን ክገብሮም ይኽእል፣ ንገለ ወላ ሓንቲ ትሕዝቶ ዘየብሎም ግን ኣብኡ ከለዉ ተለኣኣኽቲ ክገብሮም ይኽእል። ነፍሲ ወከፍና ግን እግዚኣብሔር ከከምቲ ዝሃበና ከነገልግል ይግባኣና እዩ። ኩሉ ዓይነት ሰባት ክንከውን ኣይንኽእልን ኢና። ሓደ ሰብ ኩሉ ክኸውን ኣይክእልን እዩ። እግዚኣብሔር ንነፍሲ ወከፍና በብናትና እዩ ሂቡና። ንኣምላኽ እንገልግሎ ኣገልግሎት በቲ ንሕና ንኻልኦት ሰባት እንገብሮ ኣገልግሎት እዩ ዝምዘን። ንኣምላኽ ነገልግሎ ክንብል ከለና ኩላትና ንኣምላኽ ነገልግሎ ኣብዚኣ መጽሓፍ ምቕዳስ ጥራሕ ኣይኮነን። ንኣምላኽ እነገልግሎ ኢና ንእግዚኣብሔር ኢልና ክንዛረብ ከለና እቲ ንሕና ንሕብረተሰብና፣ ንሕና ንህዝብና፣ ንሕና ንኹሉ እንገብሮ ኣገልግሎት ንሱ ንእግዚኣብሔር ኣገልግሎት ተባሂሉ ይጽዋዕ። ኣብ ዓለምና ተገልጋሊ እምበር ኣገልጋሊ ፍቱው ኣይኮነን። ኩሉ ልሙድ እውን ቅቡል እውን ኣይኮነን። ክንደይ ሰብ የገልግሉኻ እምበር ክንደይ ሰብ ተገልግል ኣብ ዓለም ተገላብጦሽ እዩ። ብዛዕባ መሪሕነት፣ ሊደርሺፕ፣ ኣብ ዓለም ብጣዕሚ ብዙሕ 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 መጻሕፍቲ ተጻሒፉ እዩ። ኣማኢት መጻሕፍቲ ተጻሒፉ እዩ። ብዛዕባ ኣገልጋሊ ዝተጻሕፈ ግን ዳርጋ የለን። ዋላ ኣገልጋሊ ናይ ቤተ ክርስቲያን እንተኾነ ሽም ኣብ ርእሲ እቲ ናይ ኣገልግሎቱ፣ ኣብቲ ኣገልግሎቱ እንታይ ይደሊ? ሊደር ሰርቫንት፣ መራሒ ኣገልጋሊ፣ ሊቀ ገለ፣ ሊቀ ገለ፣ ወንጌላዊ ገለ፣ ሰባኺ ገለ፣ ነቢይ ገለ፣ ሃዋርያ ገለ፣ እገለ ገለ፣ ሊቀ ገለ፣ መልኣከ ገለ። ኣብቲ እንታይ ይደሊ? ወላ ነቲ ኣገልግሎት እዚ፣ ነቲ እግዚኣብሔር ዝሃበካ ኣገልግሎት እንታይ ይደልዩ ሰባት? ናይ ሽም ክብሪ መቐጸልታ ይደልዩ። ስለዚ ድማ ብሰብ ኣገልጋሊ ዝብል ናይ ማዕርግ ስም ተለጢፉካ፣ ሃዋርያዊ ተበሃል፣ ነቢይ ተበሃል፣ ካህን ተበሃል፣ ቅዱስ ተበሃል፣ ብፁዕ ተበሃል፣ ወንጌላዊ ተበሃል፣ ሊቀ እገሌ ተበሃል፣ እቲ መዓርግ ናይ እግዚኣብሔር ኣገልግሎት ምዃኑ እንተዘይተፈሊጡ ናይ ስም መቐጸልታ ኮይኑ ይስተርፍ። ሃዋርያ ኣክስቶ ከምኡ ኢልዎ ኣብ ራእይ ዮሃንስ ትዝክሩ ኢኹም። ኩሉ ኣለኒ ትብል መራሒ ቤተ ክርስቲያን እየ ትብል ኣለኻ ኢልዎ። ኩሉ ግን የብልካን ኣብ ቅድሚ እግዚኣብሔር ኢልዎ። እሞ ስለዚ ኣገልግሎትና እግዚኣብሔር፣ ንጉስነትና እግዚኣብሔር፣ ሓልዮትና እግዚኣብሔር ዝኸብረሉ ክኸውን ይግብኦ እዩ ቃል ኣምላኽ ዝነግረና ዘሎ። ኣገልግሎት ኣምላኽ ሕስረትን ስደትን ዓለማዊ ፖለቲካዊ ምሕደራን ትካላቱን ዓለማዊ ረብሕኡን ደርቢኻ ተጽዕኖ ናይ ዓለም ሰጊርካ እትኸዶ ኣገልግሎት እዩ። እዚ ዓይነት ኣገልግሎት እዩ ኣብ ቅድሚ እግዚኣብሔር ኣገልግሎት ዝበሃል። ምእንቲ ክብሪ ኣምላኽ ኢልካ መስቀል ተሰኪምካ ንወንጌል እትኸዶ ኣገልግሎት እዩ ኣብ ቅድሚ እግዚኣብሔር ኣገልግሎት ዝበሃል። ኩሎም ቅዱሳን ኢልና ኣብ ቤተ ክርስቲያንና ሎሚ እንጽውዖም ዘለና ሰባት ዓለምን ክብረታን፣ ዓለምን ፖለቲካን፣